ኣይተረሳዕናን ዝኸበርኩም ሰማዕትና። ኣብ ናይ ሎሚ ካብ ዞባታት ኣብ ንኡስ ዞባ ሓጋዝ ኣብ ምጽጋን ኣብያተ ትምህርታት ማለት ናይ ተምሃሮ ካልእን ምስዚ ተኣሳሲርና እንገብሮ ቃለ መሕትት ክህሉ እዩ። ምክትታልኩም ድማ ብኽብሪ ንዕድም። ሕራይ እሞ ምሉእ ሽምካ ንሰማዕትና ክትገልጸሎም። ዓወት ኣብርሃም ፍስሓጼን ይበሃል። ኣባል ሚኒስትሪ ትምህርቲ እየ። ንስርሐይ ዝምልከት ከኣኒ ናይ ጽርበት ሓጺን ክኢላ ኮይነ ኣብ 26 ዙርያ ሳዋ ወሪደ ኣብ ሃሞሞስ ተማሂረ ንእንደገና ብሚኒስትሪ ትምህርቲ ተመዲበ ከኣ ሕጂ ይሰርሕ ኣለኹ ማለት እዩ። ሕጂ ኣብ ዞባ ዓንሰባ መጺኹም ኣለኹም ካብ ማእከላይ ቤት ጽሕፈት ማለት ካብ ኣስመራ። ሕጂ ኣብ ዞባ ዓንሰባ እንታይ ዓይነት ንጥፈታት ኢኹም ተካይዱ? እስከ ንሰማዕትና ክትገልጸሎም ኣስፍሕ ኣቢልካ። ሕጂ ንሕና ንገብሮ ንጥፈታት ጠለብ ናይተን ዞባታት እንድዩ ዝኸውን ኩሉ ግዜ። ብጠለበንን ብባጀተንን ማለት እዩ ተራእዩ እተን ንሰን ዝደልዮ። ሕጂ ንኣብነት ሰደቓታት ናይ ተምሃሮ ኮፍ መበሊ ጽገና የድልየና ይብላና፣ ንሕና ኸኣ ከይድና ንጽግነለን ማለት እዩ። እንተዘይኮይኑ እውን ካልእ ጽገናታት መዓጹ ድዩ ዋላ ሊስትራታት ድዩ ገለ ዘድልየ እንተኾይኑ ኸኣ እሱ ኸኣ ከምኡ ማለት እዩ። ሕጂ ንሕና ግን ብጠለብ ናይቲ ዞባ ከም መደብ ተወሲዱ ኸኣ ዝስርሓሉ ስለ ዘሎ ከኣኒ ከም መደብ ከኣ ንሰርሓሉ ኣለና ንሕና ማለት እዩ። ሕጂ ንሕና ኣብ ዞባ ዓንሰባ ኢና እቲ ፓይሎት ፕሮጀክት ቅድሚ ዓሚ ጀሚርናዮ። ሕጂ ኸኣ ከይዱ ኣሎ፣ ሳልሳይ ዓመቱ ሒዙ ኣሎ። ከባቢ 600ን ገለን ተሰሪሑ ኣሎ፣ ዴስክታት ተሰሪሑ ኣሎ። ሕጂ ብዝያዳ ኸኣ ካልኦት ዞባታት ወይ ካልኦት ናይ ኤርትራ ቦታታት ከምኡ ዓይነት ስራሕ ከተኣታትዋ ኸኣ ንላቦ ማለት እዩ። ኣብ መወዳእታ ናይቲ ስራሕና እቲ ምጽጋን ናይ ሰደቓታት ሓፈሻዊ ናይ ቤት ትምህርቲ ዘድልዮ ነገራት እዩ እቲ ስራሕና ማለት እዩ። ቀንዲ ኣካላት ናይ ሚኒስትሪ ትምህርቲ ከኣ ስለ ዝኾንና ማለት እዩ። መስርሕ ናይቲ ሚኒስትሪ እዩ እቲ ናይ ንብረት ኮፍ መበሊ ድዩ ናይ ሰሌዳታት ድዩ ብዓብዩ እቲ ትካልና መፍረ ናውቲ እዩ ዝበሃል። ናውቲ ትምህርቲ፣ መፍረ ናውቲ ትምህርቲ ክበሃል ከሎ ከኣኒ ንቤት ትምህርቲ ወይ ንኣብያተ ቤት ትምህርቲ ዘድልየን ነገራት ጥረ ነገር እዩ ዝሰርሕ ደፍሪ። ሕጂ ከም ኣካል ናቱ ከኣ ንሕና ከኣኒ ኣብዚ ዞባ ዓንሰባ ንዞባ ሓጋዝ ኢና መጺና ንሰርሕ ዘለና። እቲ ስራሕ እኮ ከም ትርእይዎ ዘለኹም እዩ ተሳሊጡ ዘሎ። ተሪፉና ዘሎ ሕጂ ክልተ ሰለስተ ቤት ትምህርትታት እየን። ናብአን ኢና ክንከይድ ሕጂ ማለት እዩ። ዝተካይድዎ ጽገናታትሲ ከመይ ናይ ሓጺንን ናይ ዕንጨይትን ኣለዎ ድዩ ዋላ ከመይ ብኸመይ ኢኹም ተኸፋፊልኩም ተካይድዎ ወይ ከኣ ከመይ እንታይ ዓይነት ንጥፈታት ስራሕ ኢኹም ተካይዱ ኣብቲ ውሽጢ ቤት ትምህርቲ ምስ ኣተኹም? ኦኬ፣ ጽቡቕ። ሕጂ እቲ ከም ዝበልኩኻ ኣብቲ ትካል እውን ብዓንደ ርእሱ ናይ ክልተ ዲፓርትመንታት እየን ዘለዋ፣ ናይ ዕንጨይትን ናይ ሓጺንን። ሕጂ እዚአን እየን ተወሃሂደን ዝሰርሓ ማለት እዩ። ሕጂ እዚ ክንጽግኖ ወይ ክንሰርሖ ከለና ከኣኒ ኣቐዲምካ እቲ ናይ ኣቐዲምና ማለት እዩ ናይ ሓጺን ዲፓርትመንት ወሪዳ ነይራ ኣብዚ። ነዚ ናይ ሓጺን ስርሓት ከኣ ኩሉ ሰሪሓቶ ማለት እዩ። ሰሪሓ ከይባ ኣላ፣ ከይዳ ኣላ ንቦታኣ። ሕጂ ከኣ እዞም ናይ ዕንጨይቲ መጺኦም ከኣ እሶም ከኣ ናቶም ስራሕ ይሰርሑ ማለት እዩ። ሕጂ ስራሕ ተመላሊእካ እዩ። ሕጂ ብናይ ክልቴና ውህደት እዩ እዚ ሓደ ምሉእ ዴስክ ወይ ጽቡቕ ዴስክ ዝኸውን ዘሎ ማለት እዩ። ሕጂ ክልተ ዲፓርትመንት ኣለዋ። እተን ክልተ ዲፓርትመንት እየን ኣቐዲመን ብመጽናዕቲ ናይቲ ዞባ ዋላ ናትና መጽናዕቲ ንወስድ ኣጽኒዕና ኢና ንገብሮ ዘለና። ኣቐዲምና ቅድሚ ኣርባዕተ ሓሙሽተ ዓመት ኣጽኒዕናዮ ነይርና እዚ ቦታ ኩሉ። ደሓር ተጸኒዑ ትእዛዝ ናይ ዞባ መሰረት ከኣ ሕጂ ጀሚርናዮ ዳርጋ ሳልሳይ ዓመትና ሒዝና ኣለና ማለት እዩ ስራሕ። ሕራይ እሞ ኣቶ ዓወት መንእሰይ ኢኻ እውን በዚ ኣጋጣሚ ኣብ መወዳእታ ተመሓላልፎ መልእኽቲ እንተሊካ ዕድል ክህበካ። እንታይ ኣሎ መሲልካ ሕጂ ንሕና ተማሂርና እንዲና ኣብዚ በጺሕና ዘለና። ሕጂ ኣብ መወዳእታ ከኣ ትምህርቲ ክበሃል ከሎ ከኣ መሰረት ናይ ምዕባለ፣ መሰረት ናይ ሓንቲ ሃገር ኣብቲ ዝድለ ደረጃ ንክትበጽሕ ትምህርቲ እዩ እቲ መሰረት። ሕጂ ትምህርቲ ክሳብ ዝኾነ ከኣኒ ንትምህርቲ ዘድሊ ነገር ከኣ ክዋደድ ክኽእል ኣለዎ። ሕጂ ንመንግስቲ ጥራይ ዝግደፍ ነገር ከኣ ኣይኮነን። እቲ ህዝቢ ባዕሉ ክወሃሃድ ኣለዎ። ብደረጃ ቤት ትምህርቲ፣ ብደረጃ ንኡስ ዞባ፣ ብደረጃ ዞባ፣ ብደረጃ ሃገር፣ ብደረጃ ሚኒስትሪ ከኣ ከም መደብ ክስርሓሉ ክኽእል ኣለዎ። ትምህርቲ ማለት እዩ። ትምህርቲ ከኣ ከምዚ ንብሎ ዘለና መሰረት ናይ ምዕባለ እንድሕር ኮይኑሲ ኢደ ኢድካ ኢና ክንብል ዘለና። ሕጂ ኣነ ከም መንእሰይ ኣብዚ ምስርሐይ ከምዚ ዓይነት ስራሕ ምስርሐይ ዕጉብ እየ። ምኽንያቱ ጽባሕ ንግሆ ኣሕዋትካ ኣለዉ፣ ደቅኻ ኣለዉ፣ ገለ ንዖም ኢኻ ትርኢ፣ ንመጻኢ ኢኻ ትርኢ። እዞም ቆልዑት እዚኦም ተማሂሮም ድሕር ጽቡቕ ትምህርቲ፣ ጽቡቕ ኣበርክቶ ከበርክቱ ተኾይኖም ኣብዚ ዓዲ ጽቡቕ ዝኾነ ፋሲሊቲ ክህልዎም ክኽእል ኣለዎ። ሕጂ ንዕኦም ንምቕራብ ኣብዚ ዓይነት ስራሕ እዚ ኢደይ ምሕዋስ ንዓይ ዝስምዓኒ ሓጎስ ወሰን የብሉን። ምስጋና ከመስግን እንድሕር ኮይነ ከኣኒ ብሓፈሻ እቲ ሚኒስትሪ ትምህርቲ ብዓቢኡ ኣሎ። ከም ካልኣይ ደረጃ ዝስራዕ ከኣኒ ናይ ዞባ ዓንሰባ ሚኒስትሪ ትምህርቲ ማለት እዩ። እቲ ሚኒስትሪ ዞባ ዓንሰባ ሕጂ ትግሃት ኣለዎ፣ ንፉዓት እዮም። ኣብ ስርሖም እውን ኣሳልጦ እየ ዝምነየሎም። ብናቶም ተበግሶታት፣ ብናቶም መጽናዕቲ እዩ ኣብዚ ታሽሙ መጺና ዘለና። ኣብ ስርሖም ኣሳልጦ እምነየሎም። ቴንክ ዩ ከኣ እዚ ኩሉ ንስኻ ዝገበርካልና ከኣ ኣብ ስራሕካ እውን ንስኻ ኣሳልጦ እምነየልካ። ኣብ መስርሕ ምምሃርን ምስትምሃርን እንታይ ዓይነት ኣበርክቶ ክገብር ኢልካ ትሓስብ እዚ ሕጂ ተካይድዎ ዘለኹም ጽገና? እዋ። ሕጂ እዚ ንገብሮ ዘለና ስራሕ ሕጂ ብሓፈሻ መደብ እንዲ፣ እዋ። መደብ ናይ መንግስቲ እዩ። ኣካል መደብ ናይ መንግስቲ ከም ምዃኑ መጠን ከኣኒ ኣብቲ ምምሃር ምስትምሃር ከኣ ዓቢ ኣበርክቶ እዩ ዘለዎ። ምኽንያቱ ተማሃራይ ግቡእ ትምህርቲ ክቐስም እንድሕር ኮይኑ፣ ግቡእ ኮፍ መበሊ፣ ግቡእ ሰሌዳ፣ ግቡእ ዝኾነ ጽሬት ገለስ ክህልዎ ኣለዎ። ሕጂ እዚ ከኣኒ ኣነ ራእየኒ እዩ። እተን ዝገበርናየን እውን ርኢናየን እንዲና። ኣቐዲምና ዝሰራሕናየን ስራሕ ተራእየን እየን ኣብ ከረን። እንታይ ዓይነት እቶም ተማሃሮ ኮፍ ኢሎም ክመሃሩ ከለዉ ማለትሲ ጽቡቕ ኢኻ ትርኢ። ኣበርክቶ ብጣዕሚ ዓቢ፣ ዓቢ፣ ዓቢ ኣበርክቶ ኣለዎ። ማለተይሲ እዚ ኸኣ ኣበርክቶ ጥራይ ዘይኮነ ኸኣ ተሓሲቡ እዩ ዝስራሕ ዘሎ። ተጸኒዑ መደብ እዩ። ሕጂ ከም ኣካል ናይቲ መንግስቲ እዩ። ምምሃር ምስትምሃር ከኣ ስለ ዝኾነ ዓቢ ኣበርክቶ ክገብር እየ ዝጽበ ኣነ፣ ከም ዓወት ማለት እዩ። ሕራይ እሞ ኣቶ ዓወት ብስም ሰማዕቲ ድምጺ ሓፋሽ ኤርትራ ነመስግን። ሕራይ እሞ ምሉእ ሽምኩም ንሰማዕትና ክትገልጹሎም በዚ ኣጋጣሚ፣ እንታይ ዓይነት ንጥፈታት ኢኹም ተካይዱ ዘለኹም? ኣበይ ቦታ ኢኹም ዘለኹም? እስከ ንሰማዕትና ግለጹሎም። ንጉሰ ጎይቶም ገብረመድህን እበሃል። ኣባል ሃገራዊ ኣገልግሎት ታሽዓይ ዙርያ እየ። ሚኒስትሪ ትምህርቲ ኣብ መፍረ ናውቲ፣ ጽርበት ዕንጨትን ሓጺንን ዘጠቓልል ስራሕ ማለት እዩ። ኣብኡ እየ ኣባል ኮይነ ዝሰርሕ ዘለኹ። ሕጂ ኣብዚ መምጽኢና ምኽንያት ከኣ ናይ ተምሃሮ ዴስክታት ኮፍ መበሊ ዝተበላሸወ ስለ ዝነበረ ክንጽግን ኣብ ኣርባዕተ ኣብያተ ትምህርቲ ብኸምኡ ምኽንያት ኢና ኣብዚ መጺና ዘለና። እሞ ከመይ ረኺብካዮ? እንታይ ውጽኢት ክንጽበ ኢና ካብዚ ትጽግንዎ ዘለኹም ሰደቓታት? ካብ ዝርከብ ውጽኢት እቲ ተምሃሮ ዘለዎም ሽግራት ናይ ኮፍ መበልን ናይ መጽሓፍን ተቓሊሉ፣ እቲ መስርሕ ምምሃርን ምስትምሃርን ተቓሊሉ ጽቡቕ ኩነታት ክሰላሰል ይሕግዝ። በዚ ምኽንያት እዚ ኸኣ እቲ ኩነታት እንዳተመሓየሸ ይኸይድ ማለት እዩ። ንኸምኡ ኢና ንጽግኖ ዘለና። ኣብ ውሽጥኹም ዘለኩም ውህደት ብኸመይ ትገልጾ? ጽቡቕ እዩ። ተወሃሂድና ኢና ንሰርሕ። ምኽንያቱ ስራሕ ተሓጋጊዝካ ዝስራሕ ስለ ዝኾነ፣ ኩላህና እንዳተማላላእና ተወሃሂድና ኢደ ኢድካ ኢልና ኢና ንሰርሕ። ስለዚ ውህደት ኣለና። ሕራይ እሞ ብስም ሰማዕትና ነመስግነካ። ሕራይ እሞ ካብዚ ብምቕጻል እውን ርእሰ መምህር መባእታ ቤት ትምህርቲ ሓጋዝ ኣብዚ ኣብ ጎነይ ኣሎ። ብዛዕባ እዚ ዝካየድ ዘሎ ጽገናታትን ካልእን ኣመልኪቱ ንሰማዕትና ገለ ሓበሬታ ክህቦም እዩ። እዎ፣ እዚ ሓደ ዓቢ ነገር እዩ ንዓና። ምኽንያቱ ምስዚ ዝጸንሓና ብዙሕ ተምሃሮ፣ ምስቲ ሕጽረት ናይ ሰደቓታት ዝነበረ፣ ኣብቲ ኣመሃህራ እውን ወይ ከዓ መምሃርን ምስትምሃርን እውን ዝነበረና እቲ ዘይምቹእነት እውን ዓቢ ፍታሕ እዩ ንዓና ማለት እዩ። ነዚ ኣበርክቶ ዝገበሩልና ወይ ከዓ ነዚ ዕድል እዚ ሂቦም ጽገና እዚ እንዳሽሙ ዝገበሩልና ዝያዳ ምስጋና ይግብኦም ማለት እዩ። መንግስቲ ከዓ ዓመት ዓመት ቅድም ኢሉ እውን ቤት ትምህርቲ ሙሉእ ጸጊንልና ነይሩ። ሕጂ ከዓ ሰደቓታት እዚ ዝገብሮ ዘሎ ዓቢ ወፍሪ ንትምህርቲ እንዳመስገና፣ ንሕና ከዓ ዝያዳ ዓቲብና ክንሕልዎ፣ ክነድምዓሉ፣ ከምኡ እውን ጉድለታት ንዘለዎም ብዓቕምና ንመንግስቲ ጥራይ ከይተጸበና ህዝቢ ወዲብና ብዓቕምና እንዳመላእናዮ ክንከይድ ሓደ ዓቢ ድርኺት እዩ ማለት እዩ። ቅድሚ ሕጂ እውን ከምኡ እውን ንኣሽቱ ጽገናታት ይካየድ እዩ፣ ግን ሎሚ ሓደ ከም ዓቢ ፍታሕ ኣብ ሓደ ግዜ ግን ረኺብና ኣለና። ዓቢ ሓገዝ እዩ ንዓና ማለት እዩ። ምስዚ ተኣሳሲሩ ዝኸይድ መምህር፣ ኣብ መስርሕ ምምሃርን ምስትምሃርን እንታይ ዓይነት ጸገማት የጓንፈኩም ነይሩ ቅድሚ ምጽጋን ናይዚ ኮራሲ ናይዚ ሰደቓታት? እዎ፣ ነይሩ። ምኽንያቱ ሓደ ተምሃራይ ጥጡሕ ኮፍ መበሊ ወይ ከዓ ጥጡሕ ባይታ ክሳብ ዘይረኸበ ብግቡእ ተማሂርለይ ክትብል ኣይከኣልን እዩ ማለት እዩ። እቲ ዝምህር እውን ብግቡእ ምሂረ ክብል ኣጸጋሚ እዩ። ኣብዚ ሕጂ ተምሃራይ ብግቡእ ኮፍ እንተኢሉ፣ ብግቡእ መምሃሪ ባይታ፣ ዝመሃረሉ ባይታ እንተረኺቡ፣ ናይ ግድን እዩ ውጽኢት ከምጽእ። ሰሓብነት ናይቲ ቤት ትምህርቲ እውን ንባዕሉ ሓደ ዓቢ ነገር እዩ ማለት እዩ። ተምሃራይ ተሓጒሱ ዝወፍረላ ቤት ትምህርቲ ፈጢርካሉ ክትጸንሕ እንከለኻ፣ ንባዕሉ ነቲ ውጽኢት ንብሎ ወይ ከዓ ነታ ስራሕ መስርሕ ንብሎ ዝያዳ ኣድማዒ ኮይኑ ይርከብ ማለት እዩ። ስለዚ እቲ ዝነበረ ሕጽረታት ተወጊዱ ብምሉኡ እኳ እንተዘይበልና፣ ግን ዝዓበየ ፍታሕ ተገይሩሉ ኣሎ። ተሪፉ ዘሎ ነናእሽቱ ከዓ ከምዚኣ ዝበልኩኻ ብህዝብን ብደረጃ ቤት ትምህርትን ከዓ እንዳመላእናዮ ክንከይድ ዝያዳ ምሉእ ንክኾነና ማለት እዩ። እምበር ዓቢ ፍታሕ እዩ ዝተገይሩልና ዘሎ። ምስቲ ዝነበረ፣ ምስዚ ዘሎ ሃሩር ቦታ ምዃኑ ሓጋዝ እውን ከምዚ ትሪኦ ዘለኻ ሓደ ጭቕጭቕ ኢልካ ኣብ ሓደ ሴድያ ሰለስተ ኣርባዕተ ተምሃሮ ኮፍ ክተብልን ሎሚ በብክልተ ድዩ በብሰለስተ ንፋስ ረኺቦምሉ ኮፍ ኢሎም ክመሃሩን በበይኑ ስለ ዝኾነ ዓቢ ውጽኢት ክነምዝግበሉ ወይ ከዓ ሓደ ለውጢ ክኾነና ከዓ ተስፋ ንገብር ማለት እዩ። መምህር ዮናስ፣ ብስም ሰማዕትና ነመስግን። ሕራይ እሞ ካብዚ ብምቕጻል እውን ኣብ ጎነይ ወኪል ሚኒስትሪ ትምህርቲ ኣብ ንኡስ ዞባ ሓጋዝ መምህር እድሪስ ዓብዱ ኣሎ። ሕጂ ብዛዕባ እቲ ዝካየድ ዘሎ ጽገናታት ብሰፊሑ እውን ክገልጸልና እዩ። ሕራይ፣ ክብረት ሃበለይ፣ ዝሃብኩምኒ ዕድል ሚኒስትሪ ዜና የመስግን። ብሓፈሽኡ ንኡስ ዞባ ሓጋዝ ካብ መዋእለ ህጻናት ጀሚሩ ክሳብ ካልኣይ ደረጃ ዝተዝርጋሕ ኣስታት 37 ትካላት ትምህርቲ ዘለዎ ኮይኑ፣ እዚ ኣስታት 12,000 ዝኾኑ ተምሃሮ ሒዙ ኣሎ ማለት እዩ። ኣብዚ ኮሚኒቲ እቲ ዝዓበየ ስራሕና ኮም ኣብያተ ትምህርቲ ትካሉ ገዝኡ ምዃኑ ብምእማን፣ ብተበግሶ ናቱ ዓቕሙ ብዝፈቕዶ ካብ ንእሽተይ ክሳብ ዝዓበየ ጽገናታት ክገብር ጸኒሑን ኣሎን። ከም መቐጸልትኡ እዘን ኣብያተ ትምህርቲ ብፍላይ ኣብ ቀረብ ማይ ዝጸንሐ ሕጽረት ንምቅላል፣ ኣብ ሽቓቓት ዘሎ ጸገማት ንምውጋድ፣ ከምኡ እውን ኣብ ዝተበላሸወ ህንጻ ኣብ ምጽጋን፣ እቲ ዝዓበየ ከኣ ተማሃራይ መስተርሆ ረኺቡ ክመሃረሉ ዝኽእል ሰደቓታት ኣሪጉ ዓንዩ ስለ ዝጸንሐ፣ ነዚ ንምጽጋን ዝገብሮ ዘሎ ጻዕሪ ብቐሊል ዝግመት ኣይኮነን። ህዝብን ምምሕዳራትን ከም ጉዳዮም ወሲዶም ዝገብርዎ ዘለዉ ተበግሶታት፣ ብዙሓት ኣብያተ ትምህርቲ ሰደቓታተን ጸጊነን፣ ሽቓቓት ሰሪሐን፣ ከምኡ እውን ዝተበላሸወ ህንጻ ኣብ ምጽጋን ይርከባ ኣለዋ ማለት እዩ። በዚ ኣጋጣሚ ኣብያተ ትምህርቲ ኣልኣንዋር፣ ከምኡ እውን ሓጋዝ ማእከላይ ደረጃ፣ ኣጋዝ መባእታ፣ ቤት ትምህርቲ ኣልኣመል፣ ቤት ትምህርቲ ሓሽሻይ፣ ቤት ትምህርቲ ከርመድ፣ ከምኡ እውን ቤት ትምህርቲ ኣሸራ ብተበግሶ ናይ ህዝቢ እኹል ዝኾነ ሰደቓታት ክጽግኑ ጸኒሖም። ነዚ ኣብ ግምት ብምእታው መንግስቲ ከኣ ኣቓልቦ ብምሃብ ንኣርባዕተ ኣብያተ ትምህርቲ ናይ 134 ሰደቓታት ጽገና ሓገዝ ብምግባር ድሮ ኣብ ሓጋዝ መባእታን ቤት ትምህርቲ ኣልኣንዋርን ሓጋዝ ማእከላይ ደረጃ ከምኡ እውን ቤት ትምህርቲ ኣልኣመል ናይ 134 ሰደቓታት ድሮ ተጸጊኑ ኣብ ምዝዛም ይርከብ ኣሎ። እዚ ከኣ ኣብ መስርሕ ምምሃር ምስትምሃር ክህልዎ ዝኽእል ኩነታት ኣዝዩ ልዑል ምዃኑ፣ ተማሃራይ ኮፍ መበሊኡ እንተጠጢሑ ኣብ ዝግባእ ጽሕፈቱን ናይ ንባብ ዓቕሙን ከምኡ እውን ከይሰልቸዎ ንነዊሕ ሰዓታት ክሰምዕን ክመሃርን ስለ ዝኽእል ዓቢ ተራ ኣለዎ ማለት እዩ። ስለዚ ህዝቢ ነዚ ኣብ ግምት ብምእታው ሕጂ እውን ከም መቐጸልታ ናይዚ ኣብ ሓጋዝ ማእከላይ ደረጃ ናይ ቀጽሪ ጽገና ድሮ ተበጋጊሱ ኣሎ። ሲሚንቶ፣ ፋብሪካ ሲሚንቶ ዕድል ረኺብና ኣለና። ህዝቢ ኸኣ ዝከኣሎ ጉልበቱን ገንዘቡን ኣዳልዩ ብሓባር ንኽሰርሖ ኣብዚ ቀረባ መዓልታት ዝጅምር መስርሒ ማለት እዩ። ካልእ እውን ቤት ትምህርቲ ኣልኣንዋር ኣብ ሽቓቓት ባስካ ናይ ማይ፣ ከምኡ እውን ኣብ ጽገና ናይ ህንጻ ሕብሪ ምልካይ ትገብሮ ዘላ ልዑል ተበግሶ ነቲ ኮም ናይታ ቤት ትምህርቲ ከመስግን እፈቱ። ብተወሳኺ ቤት ትምህርቲ ፍረ ናጽነት እውን ዝዓነወ ሽቓቕ ኣብ ምጽጋን፣ ከምኡ እውን ሕብሪ ኣብ ምልካይ ናይ ቤት ትምህርቲ ዝተበላሸወ መስመር ኤሌክትሪክ ኣብ ምጽጋን ዝገብርዎ ዘለዉ እውን ቀሊል ኣበርክቶ ኣይኮነን። ካልኦት ብተመሳሳሊ ኣብ ቤት ትምህርቲ ኣልኣመል እውን ናይ ባስካ ስራሕ፣ ባስካ ማይ ስራሕ ተጀማሚሩ ድሮ ኣብ ምጅማር ይርከብ ኣሎ። ተወሳኺ ኣብያተ ትምህርቲ ከም ቤት ትምህርቲ ከርመድን ሓሽሻይን እውን ዓቕመን ብዝፈቕዶ ንኣሽቱ ነገራት ኣብ ምጽጋን ልዑል ተራ ዝሰርሑ ኣለዉ ማለት እዩ። እዚ ኮም ግቡእ ምዃኑ ንቕሓት ወሲኹ ገዛና እዩ ብምባል ዝገብሮ ዘሎ ተበግሶ ቀሊል ኣይኮነን። ሕራይ መምህር፣ ምስ እዚ ጽገና ጎኒ ጎኑ እዚ ዝኸይድ ኣብ መስርሕ ምምሃርን ምስትምሃርን ብፍላይ ኣብ ተምሃሮ ኣብ ከመይ ደረጃ ኢና ዘለና? እቲ ዝዓበየ ስራሕና ኣብ ዝርግሐ ኣብያተ ትምህርቲ ኣብ ኩሉ ምምሕዳራት ከባቢ ዝተገብረ ተበግሶታት ዳርጋ ኣብ ኩለን ምምሕዳራት ከባቢ ትካላት ትምህርቲ ኣሎ። ብፍላይ ኣብ 15 ምምሕዳራት ከባቢ፣ ብፍላይ ኣብ ቤት ትምህርቲ ከርመድ፣ ብፍላይ ምምሕዳር ከባቢ ዓዲ ዑመር ኣብ ቤት ትምህርቲ ከርመድ ከም ዝጥቀሙ ናይ ምምሕዳር ከባቢ ሸበቕያ። ኢዳመር ከኣ ብምጥርናፍ ኣብ ሓጋዝ ብምእታው ኣብኡ ዓብዪ ማእኸል ናይ ዓርዮት ተኸፊቱ ኣሎ። ስለዚ ምምሕዳራት ከባቢና ብምሉአን ዳርጋ ክበሃል ይከኣል ተሳታፍነት ትምህርቲ ትካል ናይ ትምህርቲ ኣሎ። ኣብዚ ከም ሓደ ብልጫ ንሪኦ ዳርጋ ኣብ ኩለን ከባቢታትና ተምሃሮ ብምልኣት ኣብ መኣዲ ትምህርቲ ንክመፁ ዝተገብረ ፃዕሪ እውን ሎም ዘበን ብ10 ሚእታዊት ወሰኽ ተምሃሮ ተመዝጊቡ ኣሎ። እዚ ቀሊል ዓቐን ኣይኮነን። ልዕሊ 1010 ዝኾኑ ተምሃሮ ወሰኽ መዝጊብና ኣለና። በዚ መሰረት እቲ ዝነበረ ብዝሒ ናይ ተምሃሮ ናይ ንኡስ ዞባና ልዕሊ 12,000 ክብ ኢሉ ይርከብ ማለት እዩ። ስለዚ ኣብ ተሳታፍነት ኣብ ደሓን ዝኾነ ኩነታት ኣለና። ንውፅኢትን ብቕዓትን ተምሃሮ ዝምልከት ደሓን ዝኾነ ተሳታፍነት ኣብያተ ትምህርቲ ብቕዓት ናይ ትምህርቲ ንምርግጋፅ ካብ ምስልጣን መማህራን ጀሚሮም ሓገዝ ንዝደኸሙ ተምሃሮ ኣብ ምግባር ዝለዓለ ስራሕ ይስራሕ ኣሎ። እዚ ኸዓ ነቲ ብቕዓት ኣብ ምሕያል ጽቡቕ ተራ ክህልዎ ክንጽበየና ማለት እዩ። ብሓፈሽኡ ግን ጽቡቕ ተሳታፍነት ንመስርሕ ምምሃር ምስትምሃር ንምዕዋት ዝተገብሩ ስራሓት ኣብ ቀዳማይ ሰሚስተር ዕዉታት እዮም ነይሮም። ብሓፈሽኡ መማህራንና ምስ ኩሉ ዓቕሞም ሕጽረት ናይ መማህራን ብፍላይ ኣብ ቋንቋ ኣደ ትግረን ብሌንን ዓረብን ኣለና። እዚ መንግስቲ ኣቓልቦ ሂቡ ከመይ ገይሩ ነዘን ቋንቋታት እዚአን መስርሕ ምምሃር ምስትምሃር መማህራን ዝቕረበለን ኩነታት ክፍጠር፣ ኣብ ብቕዓት እውን መማህራን ብኣገባብ ኣመሃህራ ንነዊሕ ግዜ ወሲዶም ብስልጡን ኣገባብ ንክመፁ እውን እዚ ሓደ ካብቲ ለበዋና እዩ ማለት እዩ። ስለዚ ኣብ ብቕዓት መማህራን ብዙሕ ስራሕ ይጽበየና ከም ዘሎ የርእየና ማለት እዩ። ሕራይ እሞ መምህር፣ ኣብ መወዳእታ ንህዝቢ ኹን ንተምሃሮ ንመማህራን ተመሓላልፎ ሓበሬታ እንተሊካ በዚ ኣጋጣሚ ዕድል ክህበካ። ኣብዚ ከም ለበዋ ከቕርቦ ዝደሊ እንተሎ ኮም ትካላት ትምህርቲ ቀዳመይቲ ገዝኦም ምዃና ወይ ከም ካልኣይቲ ገዝኦም ተረዲኦማ ዝግባእ ክንክንን ሓልዮት ክገብሩ ክኽእሉ ኣለዎም። ሓይሊ ናይ ኮሚኒቲ ኸዓ ሓይሊ ናይ ኣብያተ ትምህርቲ ይፈጥር። ሓያል ዝኾነ ኮሚኒቲ ሓያል መምህርን ሓያል ዳይሬክተርን ወይ ምሕደራ ናይ ቤት ትምህርትን ስለ ዝፈጥር ኮም ግቡኦም ምዃኑ ተረዲኦም ኣብ ኩሉ ንጥፈታት ቤት ትምህርቲ ተሳተፍቲ ክኾኑ ትጽቢትና እዩ ማለት እዩ። እቲ ክንላበዎ ንደሊ ካልእ እንተሎ መጠነ ምቁራጽን ምትራፍን ንምውጋድ እውን ኮም ዓቕሙ ብዝፈቕዶ ደቁ ኣብ ምክትታል ስሉሳዊ ዝኾነ ርክብ ምስ ኣብያተ ትምህርቲ ክህልዎ ግድነት ይኸውን ማለት እዩ። ምኽንያቱ ሰለስቲኡ ብሓባር እንተ ደኣ ተሓጋጊዙ ጥራይ እዩ ብቕዓት ናይ ተምሃራይ ክረጋገጽ ዝኽእል። ሕራይ እሞ ወኪል ሚኒስትሪ ትምህርቲ ኣብ ንኡስ ዞባ ሓጋዝ መምህር እድሪስ ዓብዱ ስለቲ ዝሃብካን ሓበሬታን ብስም ሰማዕቲ ድምፂ ሓፋሽ ኤርትራ ነመስግን። ዝኸበርኩም ሰማዕትና፣ ብዘቕረብናልኩም ትሕዝቶ ዓጊብኩም ክትኮኑ ሰናይ ምንዮትና ንገልጽ። ኣብ ዝመጽእ ሰሙን ብኻልእ ኣርእስቲ ኢና ክንራኸብ። ሰላም። ሰመረ እዮብ፣ ወኪል ኣገልግሎት ዜና ንኡስ ዞባ ሓጋዝ። ሰላም ንኣኻትኩም ይኹን፣ ደሓን ቀኒኹም ዝኸበርኩምን ዝኸበርክንን ሰማዕትና። ንባህርያዊ ጸረ ባልዕ ዝድህስስ ኣብ ዝሓለፈ ሰሙን ናይ ዘቕረብናልኩም መደብ መቐጸልታ ንምስዓብ ኢና መጺናኩም ዘለና። ነዚ ትሕዝቶ መብርሂ ዝህበና ዘሎ ክኢላ ምክልኻል ቡቕሊ ኣብ ሚኒስትሪ ሕርሻ ዞባ ዓንሰባ ኣቶ ፊሊሞን ኣፈወርቂ እዩ። ናይ ሎሚ መጠቓለሊ ነቲ ዝቐነየ ትሕዝቶ መደብና ኮይኑ፣ ንኣገባብ ምድላው ባህርያዊ ጸረ ባልዕ ካብ ዝብል ነጥቢ እዩ ክፍልም። ሓቢርና ክንከታተል እናተላበና፣ ሕጂ እውን ንዝያዳ ነቲ ሓበሬታ ንምሓዝ ፒሮን ወረቐትን ይኹን ካልእ ክንምዝግበሉ እንኽእል ኣቕሓ ከነዳሉ ሰናይ ነገር እዩ። ናብ መደብና ምስ እንሰግር፣ ኣቶ ፊሊሞን ኣፈወርቂ ንኣገባብ ምድላው ባህርያዊ ጸረ ባልዕ ክገልጽ እንከሎ፣ ንኣገባብ ምድላው ናይ ባህርያዊ ጸረ ባልዕ ክንዛረብ ከለና፣ ቅድሚ ነዚኣ ኣርእስቲ ምዝራበይ ክጠቕሳ ዝግብኣኒ ኣገዳሲት ኣርእስቲ ኣላ። ንባልዓት ብሓደ ዓይነት ኣገባብ ክንከላኸሎም ኣይንኽእልን ኢና። ንባልዓት ብሓደ ዓይነት ኣገባብ ክንከላኸሎም እንተ ኢልና፣ ጸቕጢ ብምፍጣር፣ ልክዕ ከምዚ ናይ ኬሚካል ንጥቀመሉ ዘለና፣ ኣብቲ ኣከባቢ ጸቕጢ ብምፍጣር፣ ኣብቲ ትሕዝቶ ብዙሕነት ጸቕጢ ብምፍጣር ኢና ነቲ ከባቢ እንዳረበሽና እንጥቀም። ዝተወሃሃደ፣ ነዊሕ ዝኸደ፣ ካብ መጀመርታ ዝኸደ ዓይነት ኣገባብ እንተተጠቒምና ግን ብዙሕ ውጽኢት ክንረክብን ብዙሕ ሳዕቤን ከየጋጥመና እውን ይኽእል እዩ ማለት እዩ። ስለዚ እዚ ሎሚ ንሓረስቶት እንምህረሉ ዘለና፣ ሚኒስትሪ ሕርሻ ብዕቱብ ሒዙ ዝምህረሉ ዘሎ ኣገባብ ምክልኻል ናይ ባልዓት፣ ውሁድ ሜላ ምክልኻል ባልዓት ዝብል ኣርእስቲ ኣሎ። ውሁድ ሜላ ምክልኻል ባልዓት ማለት IPM፣ ኢንተግሬትድ ፔስት ማናጅመንት ኢልና ንጽውዖ። እዞም ኢንተግሬትድ ፔስት ማናጅመንት ወይ ውሁድ ሜላ ምክልኻል ባልዓት ብዙሓት ዓይነት ሜላታት ዘጠቓልሉ እዮም ማለት እዩ። እዚ ካብ መዓስ ኢና እንጅምሮ እንተኢልና፣ ካብ መጀመርታ ናይታ መሬት ምድላው ጀሚርካ ክሳዕ እታ ኣብ ቦታ ተጠቃሚ እትበጽሕ እታ ፍረ እንዳሓለና ኢና እንኸይድ ማለት እዩ። ስለዚ ካብ መጀመርታ ነታ ግራት ብምዕቃብ ማይን ሓመድን ኣበርቲዕና ብምድኳዕ ጌርና ብባህርያዊ ድኹዒ እንዳገበርና ሓያል ሓመድ ወይ ሃብታም ሓመድ ወይ ጽቡቕ ትሕዝቶ ዘለዎ መሬት፣ ጽቡቕ ጥዕና ዘለዎ፣ ተጻዋሪ ዝኾነ ንሕማማት ይኹን ንጻህያይ ይኹን ንዝተፈላለየ ነገር ተጻዋሪ ዝኾነ ተኽሊ እዩ ዝህበና። ስለዚ እቲ ተኽልና እውን ናይ ምጽዋር ተኽእሎ ብምሉኡ ንምዕባይ እቲ መሬትና ክህብትም ክኽእል ኣለዎ። ብድሕሪኡ ድሕሪ ምዕቃብ ማይን ሓመድን እነምጽኦ ኣገባብ ድማ ምሩጽ ዘርኢ ምጥቃም እዩ። ምሩጽ ዘርኢ፣ ምሩጽ ዘርኢ ክንብል ከለና ጥዕና ዘለዎ ዘርኢ፣ ዝነጽሀ ዘርኢ፣ ዘይንፈልጦ ዘርኢ ከነእቱ ክንክእል የብልናን። ብፍላይ እዚ ብደገ ዝመጽእ ዘርኢ፣ ካብ ጎረባብቲ ሃገራት ብዘይ ሕጋዊ መገዲ ዝኣቱ ዘርኢ ጠንቂ ናይ ሕማምን ጠንቂ ናይ ዝተፈላለዩ ሽግራትን ይኸውን ስለ ዘሎ ካብዚ ነገር እዚ ክንቁጠብ ይግብኣና። ስለዚ ንጹህ ዘርኢ ክንብል ከለና ማለት እንታይ ማለት እዩ? ዝነጽሀ ዘርኢ፣ ካብ ሕማማት ናጻ ዝኾነ ዘርኢ፣ ካብቲ ናይ ቅድሚኡ ዝነበረ ወቕቲ ክትመርጽ ከለኻ ንጹህ ካብ ዝኾነ ሕማም ካብ ዘይብሉ ቦታ እትመርጾ ዘርኢ ንሱ ንጹህ ዘርኢ ኮይኑ ክትጥቀመሉ እትኽእል ማለት እዩ። ዘርእና ንጹህ እንተኾይኑ እቲ መሬትና እውን ንጹህ እዩ። እቲ ብድሕሪኡ ዝመጽእ እውን ንጹህ እንዳኾነ ክመጽእ እዩ፣ ካብ ሕማማት ማለት እዩ። ብድሕሪኡ ነምጽኦ ነገር ከኣ ካብ መጀመርታ እዚ ባህርያዊ ጸረ ባልዕ እንዳተጠቐምና ክንከይድ ማለት እዩ። ኣብ ኣከባቢና ዝርከቡ ዝተፈላለዩ ነገራት ኣለዉ። ነዚ ናይ ጸረ ባልዕ ትሕዝቶ ዘለዎም ሚም፣ ገረብ ሚም፣ እታ ፋርማሲ ትሪ ወይ ከኣ ናይ ፋርማሲ ገረብ እትበሃል ሚም እያ። ኣስታት 300 ዝኣኽሉ ኬሚካላዊ ጸረ ባልዓዊ ትሕዝቶ ዘለዎም ኬሚካላት እተፍሪ። እቲ ቀንዲ ካብዚ ንሕና እንጥቀመሉ ወይ ንዓና ዘድልየና ነዞም ሓሳኹ ከባርረልናን ክሕግዘናን ዝኽእል ከኣ እቲ ኣዛድራክቲን ዝበሃል ዓይነት ትሕዝቶ ዘለዎ ኮይኑ፣ እዚ ድማ ኣብ ፍረ ብዝለዓለ ይርከብ፣ ኣብ ቆጽሊ ከምኡ እንዳተረኽበ ይኸይድ፣ ኣብቲ ጉንዲ ከኣ እንዳጎደለ እንዳጎደለ ይኸይድ። ስለዚ ፍረን ቆጽልን እቲ ዝለዓለ ናይ ኣዛድራክቲን ትሕዝቶ ዘለዎ እዩ። ካልእ ዕረ እዩ። ዕረ ኣብ ከባቢና ኣሎ፣ እቲ ገላዕታ ናቱ ክንጥቀመሉ ንኽእል። ጻዕዳ ሽጉርቲ ኣለና። ጻዕዳ ሽጉርቲ ብጣዕሚ ጸረ ፋንጋሳዊ ትሕዝቶ ዘለዎ፣ ናይ ሳልፈር ትሕዝቶ ዘለዎ፣ ንፋንጋስ፣ ንዝተፈላለየ ዓይነት ፋንጋስ ክከላኸለልና ዝኽእል እዩ ማለት እዩ። ብፍላይ ጻዕዳ ሽጉርቲ ንሕና ኣብዚ ከባቢ ክንጥቀመሉ ጀሚርና ኣለና። ንብዙሓት ሓረስቶት ንምህረሉ ኣለና። ብዙሓት ሓረስቶት ከኣ ጽቡቕ ምዃኑ ሪኦሞ ኣለዉ። ኣብዛ ኣብ ከባቢ ከሽዱሽተ ኣብ ከባቢ ማርያም ደዓሬት ንመርኣያ ዝተወሰድናያ ናይ ሓደ ኣብነታዊ ሓረስታይ ግራት፣ ኣብኡ ንፍትኖ ዘለና ናይ ባህርያዊ ጸረ ባልዕ ትሕዝቶ ዘለዎ ብጻዕዳ ሽጉርቲ፣ ብሽጉርቲ፣ ብጅንጅቢል ዝተዳለወ ናይ ጸረ ባልዕ ትሕዝቶ ዘለዎ ባህርያዊ ፍርያት ተጠቒምና ካብ ዝተፈላለየ ዓይነት ሕማማት ክትከላኸል ከም ዝኽእል፣ ካብ ዝተፈላለየ ዓይነት ሽግራት ከውጽእ ከም ዝኽእል፣ ንሓሳኹ እውን ክነጽግ ከም ዝኽእል ርኢናዮ ኣለና። ሓረስቶት እውን ብዓይኖም ሪኦሞ ኣለዉ። ኣብቲ ከባቢ ዝርከቡ ሓረስቶት እንዳጸዋዕና ስለ ንርእዮም ማለት እዩ። ስለዚ ጉዕ በርበረ፣ ተምሪ ሙሳ፣ ዓሻግረብ ብዙሓት ኣለዉ ኣብ ከባቢና። እዚ ኣብዚ ከባቢና ዝርከቡ እዮም። ኣብ በብከባቢኡ ድማ ሰብ በብዝናቱ ክጥቀም ብዙሓት ኣለዉ ናይ ጸረ ባልዕ ትሕዝቶ ዘለዎም ኬሚካላት ማለት እዩ። ንኣቶ ፊሊሞን ኣፈወርቂ ካብዚ ኩሉ ጻዕርታቶም ዝፈተንዎ ጸረ ባልዕ እንተሎ ከመይ ከም ዝመስል፣ እንተ ደኣ ኣሎ ኮይኑ ድማ ብዛዕባ ዝሃቦም ውጽኢት ምስ ሓተትናዮም። ኦኬ፣ ክሳብ ሕጂ ዝተፈተነ ጸረ ባልዕ ኣሎ። ፍቱን ጸረ ባልዕ ኣሎ። ኣብ ሓረስቶት ብዙሕ እውን ፈቲናዮ ኣሎና። ከምዚ ኣቐዲመ ዝጠቐስኩዎ ኣብዛ ናይ ፈተነ ግራት ወይ ከኣ ኣብዛ ናይ ፈተነ መርኣያ እትኸውን ቦታ ናይ ሚም ፈተነ ኣካይድና። ናይ ቆጽሊ ሚም ፈተነ ብጣዕሚ ጽቡቕ ውጽኢት እዩ ሂብና። ንብዙሓት ሓሳኹ ከጉድለልና ወይ ክንክየልና ከሎ ኢና ንርኢ። ብፍላይ ንቱታ ኣብሶሊታ ዝበሃል፣ ንሰርሳሪ ቆጽሊ ሊፍ ማይነር፣ ንዝተፈላለዩ ፕላንት ሆፐርስ፣ ሊፍ ሆፐርስ ዝበሃሉ ዓይነት ኣለዉ። ሓሳኹ እዚኦም ብፍላይ ነቲ ናይ ምኹርማይ ወይ ከዓ ናይ ምጭባጥ ኣብ ኮሚደረ፣ ቆጽሊ ኮሚደረ ዘርኢ ናይ ቫይረስ ሕማማት ዘመሓላልፉልና ሓሳኹ እዮም። ነዚኦም ብኒም ጌርካ ስለ ዝረሓቑ ድማ ኣብቲ እዚ ፈተነ ዝተኻየደሉን ኣብቲ ዘይተኻየደሉን ቦታ ርኡይ ውጽኢት ናይዚ ቫይረሳዊ ሕማም ክረአ ተኻኢሉ ማለት እዩ። ስለዚ እታ ዳርጋ ናይ 80 ሚእታዊት ፍልልይ ናጻ ካብቲ ሕማም ክኸውን ከሎ ኢና ንሪኦ ካብ ቫይረስ። ኣብ ፋንጋስ እንተመጺና ኣብዚ ከባቢ ዘሸግር ቀንዲ ሕማማት ወይ ናይ ኣፍረይቲ ኮሚደረ ዘሸግሮም ዓይነት ሕማም እንተሃልዩ ናይ ፋንጋሳዊ ሕማም እዩ። እዚ ድማ እቲ ቅልጡፍን ደንጓይን ሸባዕታ ኢልና ንጽውዖ፣ ሌት ብላይት ወይ ኢርሊ ብላይት ኢልና እንጽውዖ እዩ። ነዚ ድማ እቲ ናይ ሳልፈር መድሃኒት ወይ ከዓ ናይ ሳልፈር ትሕዝቶ ዘለዎ ናይ ጻዕዳ ሽጉርቲ ቀመም ብምጥቃም ብቐሊል ኣገባብ ናይ ጻዕዳ ሽጉርቲ ምስ ቀይሕ ሽጉርቲ ምስ ጅንጅብል ሓዋዊስካ ብዝዳሎ ጸረ ባልዕ ተፈቲኑ ካብቲ ሕማም ብዙሕ ጽቡቕ ውጽኢት ኣተባባዒ፣ ተስፋ ዝህብ ውጽኢት ተራእዩ። እዚ ቀንዲ መፈተኒና ምኽንያት ንሕና ከምኡ ውጽኢት ከም ዘለዎ ንርእዮ ኢና። ንሓረስታይ ክተርእዮ ከለኻ ግና ብዓይኑ ሪኡ ስለ ዝኣምን፣ ኣብቲ ከባቢ ንዘለዉ ሓረስቶት እንዳዓደምና እንዳጸዋዕና ከምጽእዎ ጌርና ኢና። ንሶም እውን ኣዝዩ ተስፋ ዝረኸቡሉ ነገር እዩ ነይሩ። ብዙሓት እውን ክፍትንዎ ከም ዝደልዩ እንዳመጹ ይዛረቡና እዮም። ንሕና እውን ኣብቲ ዝርከብሉ ቦታ ንኸይድ ወይ እውን ኣብቲ ዝመጹና ትሕዝቶ ናቱ ንነግሮም። ካልእ ናይ ዕረን ጉዕ በርበረ ምስ ሚም ኣዳሊኻ ዝግበር ጸረ ባልዕ እውን ብፍላይ ነዞም ኣብ ገዛውቲ ዘሸግሩ መጸይቲ ሓሳኹም፣ እዞም ኮቶኒኮሽን ስኬል፣ ሚሊባግ እንብሎም ኣብ ዕምባባታት፣ ኣብ ቆጽሊ፣ ኣብ ዝተፈላለየ ናይ ፍረ ዝርከቡ ኣግራብ ዘሸግሩ፣ ነዞም ኣብ ዋይት ፍላይ ወይ ጻዕዳ ሃመማ እንብሎ ኣብ ብዙሕ ገዛውቲ ዘሸግር ዘሎ ሓሰኻ፣ እዚ ዓይነት መድሃኒት ካብ ዕረ፣ ካብ ጉዕ፣ ካብ ሚም ዝተዳለወ መድሃኒት ብምፍታን ንህቦም ኢና። ኣብታ ናይ ፈተነ ግራትና እውን ተክል ንገብሮ ንጥቀመላ ኢና። ንብዙሓት ሓረስቶት እውን ምሂርናሉ ኢና። ብዙሕ ውጽኢት ከም ዝረኸብሉ ድማ ብዙሕ መልሰ እንጋለ ረኺብናሉ ኢና። ካልእ ካብዚ ውጽእ ዝበለ ብጀካ ዝንጸግ ዓይነት ናይ ጸረ ባልዕ መድሃኒት ካልእ መጻወድያ ሓሳኹ ብምድላው ዝተፈተነ ኣሎ። እዚ መጻወድያ ሓሳኹ እንብሎ ብፍላይ ኣብ ነዞም ናይ ጽንጽያ፣ ናይ ፍረታት ጽንጽያ እንብሎም፣ ፍሩት ፍላይ እንብሎም፣ ኣብ ዘይቱን፣ ኣብ ማንጉስ፣ ኣብ ገረብ ኣራንሺ ዘሸግሩ ዘለዉ፣ ብፍላይ ኣብ ዝሓለፈ እዋን ብዘይቱን ብዙሕ ሽግር ዘምጽኡ ነበሩ እዮም። እዚ ኣብ ውሽጡ ምስ ከፈትናዮ ሓሰኻ ዝጸንሓና ዘይቱን፣ ኣራንሺ እውን ቁስሊ ጌራ እትምሽምሻ፣ ንዘይቱን ንማንጉስ እውን እንዳርገፈ ዘሸግር፣ ንሓረስቶት ብዙሕ እዩ ዘሸግሮም። ብፍላይ ኣብዚ ሩባ ዓንሰባ ብዙሕ ናይ ዝርአታት ኣሎ። ነዚ ዝኸውን ድማ ገለ መጻወድያ ብክልተ ኣገባብ ጌርና ኣዳሊና። መጀመርታ ብናይ ጽማቕ ፍረታት፣ ማለት ብዝተፈላለዩ ሰለስተ ዓይነት ፍረታት ኣዳሊና፣ ነዚኦም ብሽኮር ከም ዝበኹዑ ጌርና፣ ነቲ ካብኦም ዝተረኽበ ውጽኢት ናይ ፍረታት ድማ፣ ነቲ ፈሳሲ ድማ፣ 250 ካብዚ ናይ ፍረታት ጽማቕ ተደመሮ ምስ ኣቸቶ 750 ጸኒሑ፣ ዝዘሓለ ኣቸቶ ጌርና፣ ነዚኣ ኣብ ናይ ጎማ ናይ ማይ ሳሕነ ቆራዕራዕ ጌርና፣ ብቕድሚት ብክልተ ወገና ብኣንጻር ወገን ከፋት ጌርካ፣ እቶም ሓሳኹ ነዚ ጨና እዚ ጨንዮም ከም ዝስሕቦም ንምግባር ማለት እዩ። ስለዚ እቲ ሓሳኻ ዝመጽእ ናብዚ ቦታ እዚ፣ እታ ተኽሊ ክትፈሪ ከላ፣ ካብ ዕምባባ ውጽእ ኢላ ናብ ፍረ ክትኣቱ ከላ፣ እሳ እትሰዶ፣ ንሕና ከነስተውዕሎ ዘይንኽእል፣ ንሕና ክንጨንዎ ዘይንኽእል ሽታ ኣሎ። እሶም ካብ እቲ ዝርከብሉ ቦታ በዚኣ ሽታ እዚኣ ተመሪሖም መጺኦም፣ ኣብኣ እታ ኣንስተይቲ እያ እንቃቑሖኣ ትጸፊ ማለት እዩ። ስለዚ እቲ እንቃቑሖ ምስ ተጸፍየ እዩ እቲ ምሽማሽን ምብልላዕን ናይቲ ፍረ ዝረኣየና ማለት እዩ። ስለዚ እዚኣ ንጥቀም ኣለና ማለት እዩ። እታ ካልኣይቲ ካብ ለቢቶ ትዳሎ እያ። እዚኣ ናይ ለቢቶ ብፍላይ ብዙሓት ሓረስቶት ኣድኒቖማ፣ ብዙሓት ሓረስቶት ፈትዮማ። ሕጂ እውን ብዕቱብ ሒዝና እንሰርሓላ ዘለና፣ ንብዙሓት ሓረስቶት እውን ምሂርና ኣላ። ኣብ ሰለስተ ከባቢታት ናይ ሓረስቶት ከድና ብዛዕባኣ ምሂርና፣ ኣስተምህሮ ሂብና፣ ተኺሎማ ባዕሎም፣ ውጽኢታ እውን ሪኦማ። እዚኣ ንኽተዳልዋ ኣዝያ ቀላል፣ ብዙሕ ገንዘብ ዘይትደሊ፣ ብዙሕ ሃልኪ እውን ዘይትደሊ እያ። ለቢቶ እዚ ንገዛ ንጥቀመሉ ዝኾነ ዓይነት ለቢቶ እዩ። ሓንቲ ማንካ ሽኮር፣ እታ ንቡን ነካውሰላ ንእሽተይ ማንካ ሽኮር ብኣ ኢና ንጥቀም። ሓንቲ ማንካ ብኣኣ ለቢቶ ንገብር፣ ሓንቲ ማንካ ድማ ብኣኣ ሽኮር ንገብር። ማይ ከኣ ሓደ 100 ml ወይ ከኣ 100 cc ዝኸውን ነቶም ሓሳኹ ክውሕጠልና ወይ ከስጥሞም ዝኽእል መድሃኒት ብዙሕ ኣይንገብርን ኢና። እንተኾነ ግና እቶም ሓሳኹ ኣብኡ መጺኦም ሰትዮም ምእንቲ ከይከዱ፣ ነቶም ክሰትዩን ዝመጹ ሓሳኹ ምእንቲ ክቐትሎም ውሑድ ንማለቱ ስማዊ ዝኾነ መድሃኒት ኢና ንገብር። ሕጂ መብዛሕትኡ ሓረስታይ ሰሲዑ ምእንቲ ከየብዝሓሉ እንታይ ኢና ንብሎ? እታ ዕንጨይቲ ኣብታ መድሃኒት እለኽዋ እሞ ኣብታ ማይ ከኣ እለኽዋ። ዝኾነ ጸረ ሓሳኹ መድሃኒት፣ ዝኾነ ጸረ ሓሳኹ መድሃኒት። እዚኣ ሕጂ ዳርጋ ንስማዊ እያ እምበር ብዙሕ እውን ኣይንጥቀመላን ኢና። ሓንቲ ዕንጨይቲ ኣብኣ ኣሊኽካ ኣብታ ማይ ደላታ መጻወድያ እንተ ኣሊኽካያ እሳ ኣዝያ እኽልቲ እያ። ምኽንያቱ እቲ ዘድልየና ዘሎ እቲ ብምምሽማሽ ናይ ለቢቶን ሽኮርን ዝፍጠር ጨና፣ ፕሮቲናዊ ትሕዝቶ ዘለዎ ጨና፣ ነቶም እኹላት ጽንጽያ ናይ ፍረታት ወይ ፍሩት ፍላይ ክስሕበልና ስለ ዝኽእል ኢና ነዳልዋ ዘለና። መድሃኒት እንተብዚሕናላ ግና መድሃኒት ጨና መድሃኒት ክዕብልል ስለ ዝኽእል ነዚ መጻወድያ ኮይኑ ክሰርሕ ኣይክእልን እዩ። ብፍላይ ኣብዛ ናይ ፍሩት ፍላይ ኣዝያ ንሓረስቶት ተሸግሮም ብዙሕ መድሃኒት ፈቲኖም እውን ክዕወትሉ ዘይከኣሉ ምኽንያት እንታይ ሰብኣይ እዩ። መዓስ ከም ትወልድ፣ መዓስ ከም ትጸፊ ብዙሓት ሓረስቶት ኣይርድዋን ወይ ኣይፈልጥዋን እዮም። ፍረ ክጅምር ከላ፣ ጌና እቲ ፍረ ከይበሰለ ከሎ፣ ከይፈኾሰ ከሎ፣ ኣብቲ ኣጋም ትራሩ ከሎ ኣብኡ እያ እታ ጽንጽያ፣ እታ ኣደ ወይ ከኣ እታ ኣንስተይቲ እትጸፍዮ። ድሕሪ ሰለስተ ኣርባዕተ መዓልቲ እቲ እንቃቕሖ ስለ ዝጫጫሕ፣ እቲ እንቃቕሖ ክበልዕ ምስ ጀመረ ድማ እቲ ናይ ምምሽማሽ ስራሕ ይፍጸም እሞ እቲ ቁስሊ ዝመስል ነገር ኣብቲ ተኽሊ ወይ ከኣ ኣብቲ ፍሩታ ብደገ ሽዑ ኢና ንዕዘቦ። ሽዑ ሓረስታይ እሞ ተጠቒዓ ኣላ ኢሉ መድሓኒት ክነጽግ ይመጽእ። መብዛሕትኦም ሓረስቶት ግና ሕጂ እንታይ ይኾኑ ኣለዉ ማለት እዩ? ድሮ ነታ ተባዕ ኣንስተይቲ ወይ ከኣ ነቲ ተባዕታይ ዓቢ እኹል ጽንጽያ ፍረታት ስለ ዘይረኽብዎ፣ ነቲ ውሽጢ ዘሎ እውን ሰሪጹ ክበጽሖ ስለ ዘይክእል፣ ኣብ ትርጉም ዘይብሉ እቲ መድሃኒት ይሃልኽ ኣሎ ማለት እዩ። ንሶም እውን ገንዘቦም ይሃልኩ ኣለዉ ማለት እዩ። እዚኣ ግና ኣቐዲምና ስለ ንተኽላ፣ ኣብታ ቆራዕራዕ ናይ ማይ ጌርና እቲ ፍረ ምስ ሓዘት፣ ድሕሪ ዕምባባ ዝርከብ ንእሽቶ ፍረ ክንዲ ኩዕሶ ወይ ከኣ ክንዲ ንእሽተይ ባሊን ዝመስል ክኸውን ክጅምር ከሎ፣ ኣብቲ ገረብ ከነንጠልጥሎ ይግብኣና ማለት እዩ። እዚኣ ናይ ሰሙን መዓልቲ ዕድል ዘለዋ ኮይና፣ ናይ ሸውዓተ መዓልቲ ዕድል ዘለዋ ኮይና፣ ኣብ ውሽጢ ሸውዓተ መዓልቲ ክትቅየር ይግባእ። ምኽንያቱ እቲ ጨና ናይ ለሚዶን ሽኮርን ሃፊፉ ወይ ከኣ በኒኑ ስለ ዝኸይድ፣ ሽዑ ኸኣ መሊስና ነሐድሳ። ስለዚ ብዙሓት ሓረስቶት ነዚኣ ፈቲኖማ። ኣብ እዋን፣ ኣብ ዝሓለፈ ናይ ኣራንሺ ፍርያት ዝነበረሉ፣ ሕጂ እውን ብዙሓት ሓረስቶት ኣራንሾም ቀምቂሞም፣ ዕምባባ ሒዙ ናብ ፍረ ገጹ ይኸይድ ስለ ዘሎ፣ ዝሰምዑና እንተሃልዮም፣ ካብ ብሕጂ ኣትሒዞም ክጥቀሙላ ይግባእ ማለት እዩ። ስለዚ ነዚኣ መምሃሪ እትኸውን ብዙሕ ትምህርታት ኣዳሊና ናብ ሓረስቶት ኣብዚ ዓመት እዚ ክንከይድ ድማ ተዳሊና ኣለና ማለት እዩ። ንክኢላ ምክልኻል ቡቕሊ ኣቶ ፊሊሞን ኣፈወርቂ ማዕረ ማዕረቲ ንባህርያዊ ድኹዒ ኣብ ባህርያዊ ጸረ ባልዕ ኣመልኪቶም ዝሓዝዎ ናይ መጻኢ መደባት እንተለዎም እውን ተወኪስናዮ ኔርና። ንባህርያዊ ጸረ ባልዕ ብዓቢ መደብ ኢና ተዳሊናሉ ዘለና። ምኽንያቱ ካብቲ ናይ 2022 ዝረኣናዮ ብዙሕ ተስፋ ዝህብ ውጽኢታት፣ ብዙሓት ሓረስቶት እውን ተስፋ ረኺቦም፣ ብዙሓት ሓረስቶት እውን ክሰርሕ ከም ዝኽእል፣ ብዘይ መድሃኒት እውን ከተፍሪ ከም እትኽእል ተረዲኦም እዮም ዝመጹ ዘለዉ። ስለዚ እቲ ተታሒዙ ዘሎ መደባት ናይ ጎስጓስን ናይ ትምህርትን ናይ ኣፍልጦ ምውሳኽ መደብ ሒዝና ኣለና። ኣብ ኩለን ከባቢታት፣ ኣብ ኩለን ጀራዲን እናዞርና እናኸድና፣ ኣብ ባህርያዊ ጸረ ባልዕ ዘተኮረ ትምህርታትን ስልጠናታትን ብግብሪ ዝተሰነየ ክንህብ መደብ ኣሎ። ሕጂ እውን ኣብዚ ቀረባ መዓልታት፣ ኣብዚ ቀረባ ሰሙናት እውን ምስ እቶም መሻርኽቲ እንብሎም ምስ ምምሕዳር ከተማ ቀንዲ፣ ብፍላይ ድማ ምስ ኣመሓደርቲ ከባብን ምስ ኣመሓደርቲ ዞናትን ናይ ስልጠና መደብ ሒዝና ኣለና። ኩሉ ኣብ ከባቢታት እንገብሮ፣ ኩሉ ኣብ ህዝቢ እንገብሮ፣ እቶም መራሕትን እቶም ኣመሓደርትን እንተነቒሖም ወይ ከዓ ኣፍልጦ እንተዓብዩ፣ ኣብ ኩሉ ስራሕና እውን ክሕግዙና ስለ ዝኽእሉ፣ በይንና ክንሰርሕ ስለ ዘይንኽእል፣ ንዕኦም ዝዓለመ ብዙሕ መደባት ኣዳሊና ኣለና። ስለዚ ናብኡ ኢና ክንኣቱ። ነዚ ዝኸውን መወከሲ ጽሑፋት እውን ኣብ ምድላው ኢና እንርከብ። ድሮ ተዳልያ ዘላ መወከሲ ጽሑፍ ኣብ ምዝርጋሕ ተስፋ ንገብር ኣብዚ ዓመት እዚ ተወዲኣ ክትዝርጋሕ፣ ኣብ ውሽጢ ንኡስ ዞባ ከረን ተወዲኣ ንማእከላይ ቤት ጽሕፈት ተላኢኻ ኣላ። ተስፋ ገብር ተላኢኻ ተወዲኣ ክትመጸና ማለት እዩ። ንሓረስቶት እውን ኣብ ጥቕሚ ክትውዕል። ካልእ መጽናዕትታት፣ ዝያዳ ተወሳኽቲ መጽናዕትታት ኣብ ናይ ፋንጋሳዊ ሕማማት ፕሮፖዛል ተጻሒፉ፣ ንመጽናዕቲ ጎ ኣሄድ ክንበሃል ኢና እንጽበ ዘለና። ምስ መሻርኽቲ እንብሎ ወይ ከኣ ምስ ኣብነታውያን ሓረስቶት፣ ብዙሓት ኣብነታውያን ሓረስቶት ኣለዉ ዝሕግዙና። ብፍላይ እዛ ናይ መርኣያ ግራት ፈተነ ናይ ኣብ ኮሚደረ ዝገበርናያ መጽናዕቲ ኣብ ግራት ናይ ኣቶ ኣብነታዊ ሓረስታይ ኣቶ ወልዳይ ዘረዝጊ ኣብ ከባቢ ደዓሊት እትርከብ ኢና ጌርናያ። በዚ እዋን እዚ ከመስግኖ ደሊ። ንኹሎም ሓረስቶት ድማ ኣብቲ እንገብሮ ናይ መጽናዕቲ ስርሓት ክሕግዙናን ክተሓባበሩናን በዚ ግዜ እዚ ክላቦ ደሊ ማለት እዩ። ካልእ ኣብዚ ናይ ፍሩት ፍላይ ዝብልናዮ ወይ ጽንጽያ ሓሳኹ ዝሓዝናዮ ዕብይ ዝበለ መደብ ኣሎ። ኣብዚ ንኡስ ዞባና ዝርከቡ እንታይ ዓሌታት ምዃኖም ከነለሊ መደብ ሒዝና ኣለና። ብዝሒን ዓሌታት፣ ናይ ክንደይ ዓሌታት ናይ ፍሩት ፍላይ ኣብዚ ንኡስ ዞባና ከም ዘለውና፣ ዘምጽእዎ ሳዕቤን ብቁጠባውን ብስነ ማሕበራውን ብኹሉ ነገሩ ወገን መጽናዕቲ ክንገብረሉ ኢና። ምስኡ ዝኸይድ፣ ምስ ወቕቶም ዝኸይድ፣ ምስ ከባቢኦም ዝኸይድ፣ ምስ ባህሪኦም ዝኸይድ ዓይነት መድሃኒት ኣብ ምርካብ እውን ብዙሕ ክሕግዘና ምዃኑ ንኣምን። ካልእ እቲ ውሁድ ሜላ ምክልኻል ባልዓት ዝበልናዮ እዩ። ደጊመ ክጠቕሶ ዝደሊ ምናልባት መድሃኒት ኣይጠቅምን እዩ ኣይኮናን እንብል ዘለና። መድሃኒት፣ ኬሚካላዊ መድሃኒት ኣብ ግቡእ ግዜኡን ኣብ ግቡእ ሰዓቱን እንተተጠቒምካሉ ኣዝዩ ኣገዳሲ እዩ። ምኽንያቱ ሓደ ሲሶ ናይ ሕርሻዊ ፍርያት ኣብ ሙሉእ ዓለም ብመድሃኒት ዝፈሪ ዘሎ። እዚ ኸኣ 78 ሚእታዊት ካብ ሕርሻ ናይ ፍረታት ምኸሰርና ነይርና፣ ኬሚካላዊ ጸረ ባልዕ እንተደይህሉ። 54 ሚእታዊት ናይ ኣሕምልቲ፣ 32 ሚእታዊት ኣዝርእቲ ድማ ክሳራ መጋጠመ ነይሩ፣ ኬሚካላዊ ጸረ ባልዕ እንተደይህሉ። ስለዚ ኬሚካላዊ ጸረ ባልዕ ከም ናይ መወዳእታ ኣማራጺ ገይሮም ሓረስቶት ምእንቲ ክጥቀሙሉ፣ ከም ናይ መጀመርታ ዘይኮነ፣ ከም ናይ መወዳእታ ኣማራጺ ገይሮም ብናይ ሓገዝ ናይ ክኢላ በዓል ሞያ ሕርሻ ገይሮም ክጥቀሙሉ፣ እዚ ናይ ውሁድ ሜላ ምክልኻል ባልዓት ከነበርትዖን ክነሐይሎን መደብ ተታሒዙ ኣሎ። እዚ ብፍላይ ኣበይ ኢና ከነውርዶ ንኽእል? ኣብቲ ናይ ቤት ትምህርቲ ሓረስቶት ዝብል እዩ። ቤት ትምህርቲ ሓረስቶት ዝብል ዝሓለፈ እዋን ሚኒስትሪ ሕርሻ ብዕቱብ ሒዙ ዝሰርሓሉ ዝነበረ መደብ እዩ። ኣብዚ ንኡስ ዞባና ከኣ ብዙሕ ጀሚሩ፣ ግና ክዕወት እውን ክቕጽል ብዙሕ ኣይከኣለን ነይሩ። ሕጂ ግና ኣብዚ ዓመት እዚ ንኹሉ ነገራትና፣ ንኹሉ ናብ ሓረስታይ እንበጽሖ መደባት ከዐውተና ስለ ዝኽእል፣ ቤት ትምህርቲ ሓረስቶት ንምሕያልን ንምትብባዕን፣ ነዚ ኬሚካላዊ ጸረ ባልዕ ንምጉዳል፣ ባህርያዊ ጸረ ባልዕ ድማ ንምምዕባል ወይ ከኣ ተጠቃምነቱ ንምሕያል ሒዝናዮ ዘለና መደብ እዩ ማለት እዩ። ዝኸበርኩምን ዝኸበርክንን፣ ብዛዕባ ባህርያዊ ድኹዕን ባህርያዊ ጸረ ባልዕን ዝረኸብናዮ መጽናዕታዊ ሓበሬታ መቸም ብዋጋ ክትመን ኣይከኣልን። እዚ ትሕዝቶ ዘስንቐና ፍልጠት እንተ ደኣ ተጠቒምናሉን ዓቂብናዮን፣ ኣመና ብዙሕ ውጽኢት ተበግሶን ጻዕርን ንምርካብ ኣይንሽገርን። ክኢላ ምክልኻል ቡቕሊ ኣቶ ፊሊሞን ኣፈወርቂ ኣዝዩ ዓቢ ረብሓ ዝህብ ኣስተምህሮ እዩ ሂቡና። ቅድሚ ምስንባትና እምበኣር ዝብሎ እንተሎ ብምባል ብዝሃብናዮ ዕድል። ኣብ መወዳእታ ሚኒስትሪ ዜና፣ ክፍሊ ድምጺ ሓፋሽ፣ ነዚ ኣገዳሲ ዝበልኩሞ ሓሳብ ናብ ሓረስቶት ንምብጻሕ፣ ናብ ኩሉ ሰማዒ ንምብጻሕ ኣገዳሲ ኢልኩም ስለ ዝሓሰብኩም፣ እሞ ኸኣ ንዓይ ዓዲምኩም ነዚ ቃለ መሕትት ከተካይዱ ስለ ዝፈተኹም ኣዝየ የመስግን። ካልእ ከመስግኖም ዝደሊ ንሓረስቶት ንኡስ ዞባና እዮም። እዞም ሓረስቶት ናይ ንኡስ ዞባና ኣብ ብዙሕ ነገርና ይተሓጋገዙና፣ ይተሓባበሩና። እሶም ስለ ዘለዉ ድማ ብዙሕ ናይ ምርምር ስርሓት፣ ናይ ፈተነ ስርሓት ኣብ ግራውቶም እንዳሃቡ፣ ፍርያቶም እንዳሃቡ ከነካይድ ስለ ዝኽእሉና፣ ንሓረስቶት፣ ብዙሓት ሓረስቶት ከመስግን እደሊ። ንቤት ጽሕፈት ሕርሻ ንኡስ ዞባ እውን ከመስግን እደሊ። እቲ ኣብ ሓረስቶት ክበጽሖ ዝደለየ ነገር ብዕቱብ ሒዙ ምስ ኩሎም ክኢላታት እንዳሰልጠነ ዕድል እንዳሃበ ኣብዚ ዘብጽሓና። ንቤት ጽሕፈት ሕርሻ ዞባ ዓንሰባ እውን ከምኡ ከመስግኖም እደሊ። ከምኡ ድማ ንማእከላይ ቤት ጽሕፈት፣ ብፍላይ ነታ ላዕለወይቲ ኮሚተ ናይ ባህርያዊ ጸረ ባልዕን ባህርያዊ ድኹዕን እትነጥፍ ዘላ፣ ኣብዚ 2023 ዓመት ድማ ብዕቱብ ተታሒዙ ብዝያዳ ሓይልና ካብቲ ናይ 2023 ዝነበረ ጉድለታት ብዙሕ ተማሂርና፣ ኣብዚ 2023 ዕጽፊ ወሲኽና ክንሰርሕ፣ ኣብ ኩሎም ሓረስቶት በጺሕና ድማ ውሑስ ዝኾነ ፍርያትን ውሑስ ዝኾነ ኣከባብን ውሑስ ዝኾነ ተጠቃምነት ናይ ሕርሻ ኣብ ህዝብና ንምብጻሕ ክንሰርሕ ይላቦ። ኣብ ቤት ጽሕፈት ዞባ ዓንሰባ ክኢላ ምክልኻል ቡቕሊ ኣቶ ፊሊሞን ኣፈወርቂ፣ ንሕና እውን ስለቲ ኩሉ ዝሃብካና መጽናዕታዊ ዛዕባ ባህርያዊ ድኹዕን ባህርያዊ ጸረ ባልዕን ብስም ኩሎም ሰማዕቲ ብሓፈሻ፣ ብፍላይ ድማ ብስም ሓረስቶትን ኣብ ሕርሻ ዝግደሱ ኣካላትን ብልቢ ኢና እነመስግነካ። ኣብ ኩሉ ዝገለጽካልና ናይ መጻኢ መደባትኩም ዓወትን ኣሳልጦን ብምምናይ፣ እታ ንጥቕሚ ሓረስቶት ብምባል ተጻሒፋ ዘላ መጽሓፍ ከኣ ተቐባልነት ረኺባ ኣብ መመረቕታኣ ብሓንሳብ ክንውዕል ተስፋ ንገብር። ክቡራትን ክቡራን ሰማዕትና ድማ ኣብ ዞባ ዓንሰባ ብኻልእ ኣርእስቲ ክሳብ እንራኸብ ንስለ ምክትታልኩም ክብረት ይሃበልና ንብል።